شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. الحمد لله حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على رسول الله وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ ተመሊስናኩም ሎማዓንቲ እውን እቲ ሒዝናዮ ዘለና ፕሮግራም ብዛዕባ ናይ ኣሓትና ደቂ ኣንስትዮ። ሎማዓንቲ እውን ብኢዝኒላሂ ስብሓነሁ ወተዓላ ብዛዕባ ባህርያት ክንወስድ ኢና፣ ብዛዕባ ጠባይ ክንወስድ ኢና። ጠባይ ኣብ እስልምና ዓብዪ ቦታ ገይሩሉ ረቡና ስብሓነሁ ወተዓላ። ነቢይ ሰለላሁ ዐለይሂ ወሰለም ክንደይ ኣሓዲስ ተዛሪቦምና ብዛዕባ ናይ ጠባይ ከመይ ክኸውን ከም ዘለዎ። እሞ እዚ ጠባይ እዚ ድማ ብፍላይ ኣብ ደቂ ኣንስትዮ ከመይ ክኸውን ኣለዎ፣ ባህርያት ናይታ ጓል ኣንስትዮ ከመይ ክኸውን ኣለዎ፣ እዚ ንወስዶ ናይ ሎማዓንቲ መደብና ክኸውን እዩ ብሓውሊላሂ ስብሓነሁ ወተዓላ። ኣቐዲመ ንሸኽና ሼኽ ኑር ሑሴን፣ ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ባረከላሁ ፊክ ሼኽና። ኣኽላቕ ኣብ እስልምና ዓብዪ ነገር እዩ ተዘሪብሉ። ጠባያት፣ ባህርያት ናይ ወዲ ሰብ ከመይ ክኸውን ከም ዘለዎ፣ ብፍላይ ብፍላይ ጓል ኣንስተይቲ ከመይ ክኸውን ኣለዎ ጠባያ? ማሻኣላህ። ጠብዓን፣ ኣልሓምዱሊላሂ ረቢል ዓለሚን፣ ወሰላቱ ወሰላም ዓላ ኣሽረፈል ሙርሰሊን ሰይድና ወነቢይና ሙሓመድ ወዓላ ኣሊሂ ወሳሕቢሂ ወመን ሳረ ዓላ ሃዲሂ ኢላ የውሚዲን። ኩሉ ግዜ ነቲ ሰብኣይ ዝምልከቶ ጓል ኣንስተይቲ ከኣ ይምልከታ፣ ንኩሉ ሓደ እዩ እቲ ሸርዕ። ጠብዓን፣ ኣላህ ስብሓነሁ ወተዓላ ጠባይ ክሳብ ክንደይ ፍቱው ምዃኑ፣ ንረሱልና ሰለላሁ ዐለይሂ ወሰለም ወኢነካ ለዓላ ኹሉቂን ዓዚም ተባሂሉ። ፈንሕና ከማን ቁድዋ ናትና ለቀድ ካነ ለኩም ፊ ረሱልላህ እስወቱን ሓሰና ሊመን ካነ የርጁ ላህ ወልየውመል ኣኺር። ጠብዓን እቲ ናትና ኣብነት መን እዮም? ብጠባይ፣ ናይ ጠባይ ማለት እዩ። ኣረሱል ሰለላሁ ዐለይሂ ወሰለም። ፈብጠባዮም ረቢ መስኪሩሎም። ብጠባዮም ረቢ መስኪሩሎም። እቲ ባህልያትን እቲ ጠባይ ክኸውን ዝግብኦ ብጣዕሚ ኣብ ዲን ፍቱው እዩ። ጠባይ እዩ። ሓታ እንታይ ይበሃል ብትግርኛ? ጎይታ ጠባይ ይበሃል። ሓቀይ? በል ብዓክስ ኣዲኑ እንታይ ኢሎም? ሙዓመላ ኢሎም ረሱል ሰለላሁ ዐለይሂ ወሰለም። ኢነማ ሓታ ረሱል ሰለላሁ ዐለይሂ ወሰለም ብዒሳ ሊዩተምም እሽ? መካሪም ኣልኣኽላቅ። መካሪም ኣልኣኽላቅ። ሳሊሕ ኣልኣኽላቅ፣ ናዓም። ሹፍ፣ ኩሉ ኣኽላቅ ሳሊሓ፣ እቲ ቅድሚ እቶም ኣንብያ ኩሎም ኣኽላቆም ጠይብ እዩ። ናቶም ዝያዳ ክምልኡ ዝመጹ ረሱል ሰለላሁ ዐለይሂ ወሰለም እዮም። ነዚ ማለት እዩ። ፈሕጂ ኩሉ ድሕሪ ርኢናዮ፣ ኣወለን እቲ ኣኽላቅ እንታይ ማለት እዩ ክንብል ከለና፣ እቲ ባህርያት ጽቡቕ፣ ጽቡቕ ጠባይ ዝበሃል እንታይ እዩ? በዝል ማዕሩፍ፣ ወከፈል ኣዛ፣ ወጠልቅ ልወጅህ። ሓደ ሰብሲ ኩሉ ግዜ ዝከኣሎ ነገር ንወዲ ሰብ ጽቡቕ ከብጽሕ፣ ጽቡቕ ክገብር፣ ብገንዘቡ ድዩ፣ ብመልሓሱ ድዩ፣ ብሞራል ድዩ፣ ብዝከኣሎ ነገር ጽቡቕ ንኽገብር። ሕማቕ ተኾይኑ ኸኣ ሕማቕ ክኽልክል፣ ሕማቕ ከይበጽሖ ክከላኸለሉ ንወዲ ሰብ፣ ኣብ ሕማቕ ከይወድቕ፣ ኣብ ሕማቕ። እዚ እዩ እቲ ተኣሽሙ። ከዛሊክ ኩሉ ግዜ ገጹ ኸኣ እንታይ ብሩህ ክኸውን ኣለዎ። ፍሽኽ ዝበለ ገጹ፣ ምሽ ጽውግ ዝበለ፣ ከምዚ ገለ ዝሕለፈልካ። ስብሓንላህ፣ ኣብ ርኢኻ ምስ ረኣኻዮ፣ ጸልምታ እዛ ዱንያ። ስለዚ ኩሉ ግዜ ረሱል ሰለላሁ ዐለይሂ ወሰለም ጠባዮም ኩሉ ግዜ ፍሽኽ ምስ በሉ እዮም። ፍሽኽታ በል ዓክስ ሰደቃ፣ ሰደቃ ሓደ ሰብ ፍሽኽ ክብል ከሎ። ከዛሊክ ካብቲ ኣኽላቅ ከማን፣ ኣኽላቅ ብዙሕ ዓይነት ኣኽላቅ እንድዩ ዘሎ። ኣወል ኣኽላቅ፣ መጀመርያ ኣኽላቅ፣ ጽቡቕ ኣኽላቅ፣ ባህሪ፣ ባህሊ ጽቡቕን፣ ባህርያት ጽቡቕን፣ ጠባይ ጽቡቕን ዝበሃል እንታይ ክኸውን ኣለዎ? መጀመርያ ምስ ረቢ ኣኽላቅካ ጽቡቕ ክትከውን ኣለካ። ሕጂ ገለ ሰብ ኣሎ፣ ምስ ረቢ ኣኽላቁ ጽቡቕ፣ ላኪን ምስ ሰብ ኣኽላቁ ሕማቕ፣ ምስ ደቂ ሰብ። እዚ ጎደሎ እዩ፣ ኣይመልኣን። ሓደ ሰብ ኣሎ ኸዓ ምስ ሰብ ኣኽላቁ ጽቡቕ፣ ላኪን ምስ ረቢ የብሉን ጭርሹ ዒባዳ ዝበሃል። እዚ ኸዓ ዝኸፍአ ካብቲ ናይ መጀመርያ። ላኪን እቲ ዝሙሉእ ዝበሃል እንታይ እዩ? ጽቡቕ ኣኽላቅ፣ ጽቡቕ ባህርያትን ጽቡቕ ጠባይን ምስ ፈጣሪኻ ቀዳምነት ክህልዋ ኣለዎ። ብድሕሪኡ ኸዓ ምስ ደቂ ሰባት ጽቡቕ ጠባይን ጽቡቕ ባህርያትን ክተዘውትር ኣለካ። እዚ እዩ እቲ ሙሉእ ማለት እዩ፣ እቲ ሙሉእ ዝበሃል። ስለዚ ክሳብ ክንደይ ኣብ ዲንና፣ እቲ ናይ ኣብ ሓዲስ ተርኢናዮ፣ እቲ ናይ ጠባይ ማለት እዩ፣ ናይ ጠባይ ናይ ባህሪ፣ ما من شيء أثقل في الميزان يوم القيامة ኢሎም ረሱል ሰለላሁ ዐለይሂ ወሰለም። ጠብዓን ናይ ወዲ ሰብ ሚዛን ምዘን እዩ ኩሉ ዝገበሮ ተግባራት። ነቲ ሚዛን ዘጠጥ ዘብሎ ካብኡ ዝኸብድ የለን። ጽባሕ እዛ መጻኢት ዓለም ማለት እዩ፣ እዛ የውመል ቅያማ ካብኡ ዝኸብድ የለን። እንተ ደኣ ሓደ ሰብ እንተ ደኣ ጠባዩ ጽቡቕ፣ ባህርያቱ ጽቡቕ ኮይኑ፣ ንዕኡ ነቲ ሚዛን ናቱ ኣኽብድ ደብሎ፣ ካብኡ ዝዓቢ ዘኽብድን ካብኡ ዝኸብድ ነገር የለን ኢሎም። ስለዚ ከዛሊክ ኣብ ሓዲስ ታኒ እንታይ ኢሎም? أكثر ما يدخل الناس الجنة፣ ረሱል ሰለላሁ ዐለይሂ ወሰለም እንታይ ኢሎም? أكثر ما يدخل الجنة፣ ንደቂ ሰባት መብዛሕትኦም ኣብ ጀና ዝእትዎም التقوى وحسن الخلق እዩ። تقوى وحسن الخلق። كذلك حديث الرسول صلى الله عليه وسلم، المؤمن ليدرك بحسن خلقه፣ ሓደ ሙእሚን እንተ ደኣ ጠባዩ ጽቡቕ ኮይኑ፣ ليدرك بحسن خلقه درجة الصائم والقائم። ሓደ ሰብ ኩሉ መዓልቲ ዝጾም፣ ኩሉ መዓልቲ ዝሰግድ፣ ጠባዩ እንተ ደኣ ማሻኣላህ፣ ሓደ ጽቡቕ ጠባይ ጽቡቕ ጠባይ፣ ጽቡቕ ባህርያት ኣለዎ፣ ነቲ ኩሉ ግዜ ዝጾም፣ ነቲ ንዕኡ ከማን ይሓልፎ፣ ምምክን ክንድኡ ኸውን ማለት እዩ። ስለዚ ከዛሊክ ቅሳ ንፈልጥ ኢና። እታ ቅሳ ሓንቲ ረሱል ሰለላሁ ዐለይሂ ወሰለም ዘኪሮምሉ፣ ፉላና ፉላና ጠባያ ጽቡቕ እዩ፣ ብዙሕ ዒባዳ የብላን፣ ትጾሞን ትሰግዶን፣ እተን ፈራይድ፣ እተን ረቢ ዝበለን እያ። ኣብ ዓመት ጥራይ ሮሞዳን እተን ሓሙሽተ ትጾመን፣ እተን ሓሙሽተ ሰላት ትሰግደን፣ ላኪን ብዙሕ ኣማል የብላን፣ ላኪን ኣኽላቃ ኩሎም ጎረባብቲ ምስክሩላ፣ ዘይፈትዋ ሰብ የለን። هي في الجنة ኢሎም። ላኪን እታ ኩሉ ለይቲ ክሰግድ ድሓድርን እታ ኩሉ መዓልቲ ትጸውምን ስለ ጀራን ናታ ኩሉ ግዜ ተኣዝዮም ተሃስዮም እንታይ ኢሎማ? ሱብሓነላህ፣ هي في النار ኢሎማ። ስለዚ እቲ ናይ ጠባይ ጉዳይ ክሳብ ክንደይ ኣብ እስልምና ኣድላይን ፍቱውን ምዃኑ፣ ወረበና ስብሓነሁ ወተዓላ ኣሚሩና፣ ረሱል ሰለላሁ ዐለይሂ ወሰለም ኢሎምና፣ ወቁድዋ ናይ ሑስነል ኹሉቅ ከማን ኣረሱል ሰለላሁ ዐለይሂ ወሰለም ነይሮም። ንዖም ንኽንክተል ከኣ ረቢ ኣሚሩና፣ ሰዋእ ወዲ ተባዕታይ ይኹን ወላ ጓል ኣንስተይቲ ይኹን። ሕጂ እዚ ሓዲስ ዘከርኩማ ሸኽና፣ እታ ሰበይቲ ሲ ነተን ጎረባብታ ስለ ተኣዝይ ዝነበረት፣ እዚ ሕጂ ተግባራዊ ጠባይ ማለት እዩ። እዚ ሕጂ እቲ ኣቐዲምኩም ዝጠቐስኩሞ ጠብዓን ኤሽ ፍሽኽታ ክህልዋ፣ ጽቡቕ ክትዛረብ ገለ። ተግባራዊ ጠባይ ድማ ነቲ ሰብ እንድሕር ደኣ ተኣዝያ ናታ ሙምኪን ክኸውን ይኽእል እዩ። ትጸርፈን ነይራ ትኸውን፣ ገለ ነገር ኣብ ኣፍ ደገኤን ትገብረለን ነይራ ትኸውን። ተግባራዊ ጠባይ ኣሎ። ከምዚ ዓይነት ተግባራዊ ጠባይ እውን ኣለና። እታ ጓል ኣንስተይቲ ኣብ ነብሳ ንኻልኦት ሰባት እንታይ ትስብበሎም? ደረር ትስብበሎም። መሰለን እንድሕር ደኣ ሙተበርጃ እንድሕር ደኣ ኮይና፣ እቲ ዝግባእ ናይ ሸርዓዊ ክዳን እንድሕር ደኣ ደይትኽደን ኮይና፣ ኣካይዳኣ እንድሕር ደኣ ጽቡቕ ደይኮይኑ እውን፣ እዚኣ እውን ካብቲ ጠባይ ናይ እስልምና ውጽእ ዝበለት ክትከውን ትኽእል እያ ማለት እዩ። ፍዕለን እዚ እንታይ እዩ? ኩሉ ግዜ እቲ ጠባይ ክንብል ከለና ኣድላይ እዩ። መራ ኣብ ዲን ኣድላይ እዩ። ብልዓክስ እንተ ደኣ እቲ ጠባይ ሓደ ሰብ በል ረሱል ሰለላሁ ዐለይሂ ወሰለም ኢሎም፣ ኣልሙስሊም ናይ ብሓቂ ዝበሃል፣ ኣልሙስሊም ዝበሃል ናይ ብሓቂ እስላማይ ዝበሃል እንታይ እዩ? መን ሰሊማ ሚን ሊሳኒሂ ወየዲሂ። ሹፍ። ተግባራዊ ኣሎ፣ ኣይዋ። ብዘረባ ብዘረባ ኣሎ፣ ቆል ኣሎ። መልሓስሲ ዓጽሚ የብላን፣ ዓጽሚ ትሰብር ይበሃል። ስለዚ እንተ ደኣ ብመልሓስ ዝመጽእ ክንደይ ነገራት ኣሎ። ስለዚ እስላማይ ዝበሃል መልሓሱ እዱብ፣ ኢዱ እዱብ። ኢድ ብዙሕ ኣሎ፣ ትሃርም፣ ትዘልም፣ ትሰርቕ፣ ብዙሕ ነገራት ኣሎ። ስለዚ ሰሊም ዝበሃል ካብዚ ሰብ ተኣሽሙ ክኸውን ኣለዎ፣ ካብዚ ክእከብ ኣለዎ፣ ሓታ እኩብ ካብዚ ነገር እዚ ክኸውን ኣለዎ። በል ሓንሳብ ሓንሳብ ኣሎ፣ በርዱ እቲ ዝበልናዮ ሑስነል ኹሉቅ ኣብ ጓል ኣንስተይቲ ዝለዓለ ክኸውን እዩ። ምኽንያቱ ንሳ ተፍርዮም ነገራት ቆልዑ ስለ ዘለውና፣ ደቂ ኣንስትዮ ድየን ደቃ ድየን ክንደይ ካብኣ ጠባይ ክወስዳ እየን። እቶም ኣወዳት ደቃ ድዮም ክንደይ ካብኣ ክወስዱ እዮም እቲ ጠባይ ትርብዮ ነገራት ስለ ዘሎ፣ ላኪን ኩሉ ብሕዱድ እዩ። ምሽ ጥዕምቲ ክትበሃል ወይ ከዓ ኣኽላቃ ጽቡቕ ንክበሃል ገዛኣ ከፊታ ሓለፈን እተው ተፈደሉ ትብል ተኾይኑ ላ ኣሎ ብሸርዒ። ሙሕረም ናታ ዘይኮነ ክትእትዋ ኣይትኽእልን እያ። ኳሕኳሕ ኣቢሉ ሓደ ጋሻ ጠይብ ዓርኪ ሰብኣያ ድዩ ወዲ ሓወቡኡ ድዩ ዋላ ሓዉ ድዩ ድሕር በይና ኮይና ላ ክትከፍቶ የብላን። ናይ እዚ ባህሊ ነገር ሸርዕን ባህርን ክንፈልዮ ኣለና። ምኽንያቱ እንዳ ሻሂ ኣይኮነን እዚ። ዝኾነ መጺኻ ከፊትካ ከተብልዖ፣ ምስ ዝኾነ ክስሕቕ ክጻወት፣ ዋይ ባ ማሻኣላህ ተጻዋቲት እንድያ ገለ ዝበሃል፣ ላ እዚ ከምኡ ኣይኮነን። እቲ ሸርዕ ኣለዎ። ወዲ ዓቢ ተልይዋ ድዩ ወይ ምስ ሰብ ኣለዎ ከፊታ እቶ ኣብ ሳሎን ክትብሎ ገለ መለ ማዕለሽ። ላኪን ሓዋ ሰብኣያ ሓዋ መሕረማ እንድሕር እወ፣ ኣሎ ኮይኑ መሕረማ ድሕር ኣሎ፣ ማ ምሽክላ ተክርም ናስ ተብልዕ ትስለ ጋሻ ዓድም ክትብሎ ንሰብኣያ ኣጆኻ ክሰርሕ ደኺመ ደይትብል ክትሕጎስ ሰብኣያ ጋሻ ክጽውዕ ከሎ እዚ ከምዚ እዩ። ማለት ሓንሳብ ሓንሳብ ከይላ ካብ ሰብ ጽቡቕ ጠባይ ኢልካ ኸኣ ማሻኣላህ ከምቲ ኣሽሙ ከምዚ ክትከፈት ነብስኻ ኣይዋ፣ ዝያዳ ናይ ባህሊ ኢልካ ይግባእ። ያኒ ሽወያ እቲ ሸርዕ ክወጽእ ኣሎ፣ ከይወጽእ ምእንታን እዩ። ስለዚ ኩሉ ግዜ ዋላ እቲ ኣኽላቅ ከማን ምስቲ ሸርዕ ንሕና ኢና ንኸይድ። የማን ተይሉና የማን፣ ትኽ ተይሉና ትኽ። ከምዚ እዩ እቲ ሸርዕ። ምስቲ ዝኸዶ ከቢብ ተኾይኑ ምስኡ ኢና ኮለል ንብል፣ ምስቲ ኣምሪ ናይ ረቢ እምበር፣ ብናይ ሰብ ሚዛን ኣይከይድን እዩ ሰብ። በቲ ናይ ሸርዕ ሚዛን ኢኻ ትኸይድ፣ ዋላ እቲ ኣኽላቅ ከማን። ምኽንያቱ ሓደ ሰብ ኣሎ ማሻኣላህ ዋይ ኢዳ ተኣሽሙ ማሻኣላህ፣ ዋላ ገለ ኣኽላቅ ኣሎ፣ ኢድካ ተእትኻሉ ከማን ኣይናኸስን። ኣይናኸስን። ላኪን ስገድ ተይልካ ድሓን ክንርክበሉ ኢና፣ ድሓን ረቢ ህድየና እንዳበለ ስኻ ኣሎ። ጀዛከላህ ኸይር። ሱብሃነላህ። ላኪን እቲ ዓይነት ጠባያት ያኒ መሰለን እንታይ እንታይ ክኸውን ኣለዎ? መሰለን እታ ጓል ኣንስተይቲ ጠባየኛ ክትበሃል፣ ሕጂ ከምቲ ዝዘከርኩምና ጽቡቕ ዘረባ ክህልዋ፣ ገጻ ፍሽኽቲ ክህልዋ፣ ክምዚታት፣ ከምኡ እውን ኣከዳድናኣ፣ እዚ እውን ዝያዳ ያኒ ክትጥቀሰሉ እንደልዮ ነገር። ኣይዋ። ኣከዳድናኣ እስላመይቲ ክትመስል፣ ጠባይ ናይ እስልምና ሲ ዝሓፈዘት ክትከውን ኣለዋ። ጠብዓን ኢሎምኻ እቲ ጠባይ ናይ ረቢ ዝደልዮ ጠባይ ወይ እቲ ሸርዒ ዝደልዮ ካብ ቀልቢ እዩ ዝጅምር። ሰላማተል ቀልቢ። እዚ ቀልብኻስ ንጽህናት ኣወል ንጽህ ቀልቢ። ሓደ ካብኡ ኸኣ መልሓስካ እኩብ። ብጀካ መን ካነ ዩእሚኑ ቢላሂ ወልየውሚል ኣኺር ፈልየቁል ኸይረን ኣው ሊየስሙት። ሓደ ሰብ ረብን የውመል ቅያማ ዝኣምን እንተኾይኑ ጽቡቕ ይዛረብ፣ ጽቡቕ ድሕር ዘይብሉ ሱቕ ይበል። በል ወቁሉ ሊናሲ ሑስና። ኣምሪ ናይ ረቢ እዩ። ሕጂ ገለ ሰብ ኣሎ እሞ ከመይ ጌርና ትግርኛ ጽቡቕ ዘይብሉ ናይ ጽርፊ እንድዩ ይብለኻ። ከምኡ ዝበሃል የለን። ረቢ ስብሓነ ወተዓላ ደይንኽእሎ ነገር ክእዘና ኣይክእልን እዩ። ኣብ ትግርኛ ጽቡቕ ክዛረብ ዝደሊ ክዛረብ። ጽቡቕ ይመርጽ። ነቲ ቋንቋ ኣይተላግበሉ፣ ንስኻ ክእለት እንድሕር ዘይብልካ ኮይኑ ጽቡቕ ክትዛረብ። ካባኻ እዩ እምበር ካብ ቋንቋ ኣይኮነን። ረቢ ዘይንኽእሎ ነገር፣ ዘይከውን ነገር ክእዘዘና ኣይክእልን። ዳሕራይ ከ በርዱ በቲ ኣካላት ዝደልዮ ጎይታ፣ ኣካላት፣ በቲ ኣካላትና። ሕጂ እዚ ወላ እዚ ናይ ኣኽላቅ ኣለካ ምሽ፣ ሓንሳብ ሓንሳብ ኣብ ኩሉ ቅድዋ ክትከውን ኣለዋ። ኣብ ኩሉ በካይዳኣ ድዩ ብዘረባኣ ድዩ። በለ ረሱል ሰለላሁ ዐለይሂ ወሰለም እንታይ ኢሎም? ያኒ ተሰደቕና ኢሎመን። ሰደቃ ኣብዝሓ። እንታይ እዩ ሰደቃ ዝበሃል? ትግርኛ። ውህብቶ ማለት ኩሉ ግዜ ውሃባ፣ ንድኻ ሃባ፣ ገንዘብ ይኹን ብልብላዕ ይኹን ሃባ። ለጋስ ክትከውን ክትህብ። ለገስቲ ኩና። ደቂ ኣንስትዮ ብሕልፊ ዝያዳ ኢሎመን ሓንቲ መዓልቲ። ንምንታይ? ዝበዝሕ ኣብ ናር፣ ኣብቲ እሳት ናር ጀሃነምሲ ደቂ ኣንስትዮ ዝበዝሓ ስለ ዝረኣኹ። ሓንቲ ሓቲታቶ፣ ከመይ ኢልና ደኣ ንሕና በዚሕና ኢላ ሓቲታቶ። እቲ እሸ ሰበብ የክፉርና ቢልዓሺር ወየልዓና ወየክፉርና ቢልዓሺር። እንታይ እዩ? ኩሉ ግዜ ላዕና የብዝሓ ብመልሓሰን። ኣላህ ይንዓለካ፣ ኣላህ፣ እዚ ላዕና ፍትዋ እዩ፣ ረቢ ኣይፈትዎን እዩ ክትንዕል ከለኻ። ዝኾነ መኽሉቅ ክትንዕኖ የብልካ። ሓደ እዚ ካብ ራሕማ ናይ ረቢ ኢኻ ትጥርዞ ዘለኻ፣ ተውፅኦ ዘለኻ። ረቢ ይፈትውን እዩ ከምኡ። ረቢ ክርሕም እዩ ዝደሊ። ሓደ እዚ። ካልኣይ ከ የክፉርና ኣልዓሺር ከኣ ሓደ ሰብ፣ ሰብኣያ ብሕልፊ ካብ ሰብኣያ፣ ወላሂ እዚ ባብ ናይ ጀና ናታ እዩ። ወላሂ ባብ ናይ ጀና ናታ እዩ። ብድኾነ ክትሕጎስ፣ ክተመስግኖ፣ ንጽቡቕ ዝገበረልካ ንመኽሉቕ ድሕር ደየመስገንካዮ ንረቢ ተመስግንን ኢኻ። ጡል ዑምሩ ጽቡቕ ገብረላ ነይሩ፣ ሓንቲ መዓልቲ ገለ ተሪኣ ክላ ካባኻሲ እንታይ ርእየ እንታይ ርእየልካ? ጽቡቕ ርእየልካ ከማን ኣይፈልጥን ኢላ ትድምስሶ። ሓንቲ መዓልቲ ነቲ ናይ 40 ዓመት፣ 30 ዓመት፣ 20 ዓመት ድምስስ ክተብሎ ከላ፣ እዚ ረቢ ኣይፈትዎን እዩ። በዚ ምኽንያት ኣየበሎን። በል ብልዓክስ፣ ወላ እዚ ናይ ነሚማ፣ እዚ ናይ መልሓስ ምባኣስ ኣብ መንጎ ኣንስቲ ምሕማይ፣ እዚ ኩሉ ሕማቕ ጠባይ ረቢ ዘይደልዮ ብመልሓስካ ዝመጽእ እዩ። ስለዚ እዚ ኩሉ ጠባይ ክእከብ ኣለዎ። በል ኣብ ጓል ኣንስተይቲ ከኣ ዝያዳ ኣብ ሓያ፣ ኣብ ክዳና ፍልይ ዝበለ ረቢ ስብሓነ ወተዓላ ዝኣመራ ኣብ ክዳና ስነ ስርዓት ዘለዋ ክትከውን፣ ኣብ ኣካይዳኣ ስነ ስርዓት ዘለዋ፣ ጠባያ ስነ ስርዓት ዘለዋ፣ ኣብ ኩሉ ክተብል ከላ ፍልይ ዝበለት ነቲ እስልምናሲ ሽም ክተጽርፎ የብላን። በስ ነቲ እስልምና ግርማ ክትቦ እዩ ዘለዋ ጓል ኣንስተይቲ። ብሰንካ ድሕር እስልምና ብዙሕ ተጸሪፉ፣ ብሰንካ ዝመጽእ ነገር ሓታ እንኳይ ዶ ትፈልጡ ኢኻ፣ ትፈልጥ ኢኻ፣ ኣብ ጃሂልያ ሽም ናይ ኣቦኣን ናይ ስድራኣን ከይተጽርፍ ኢሎም ቀቲሎም ደፍንዋ ነይሮም ወይ ብጥዒት ደፍንዋ ነይሮም። ስለዚ እስልምና ላ እዚ ኸልኪልዎ። ላኪን ርእሲ እመት መሓመድ ሓፍ ከም ተብል ከዓ ኣማና ይብላ እቲ ሸርዕ ማለት እዩ። ነቲ እስልምና ሓፍ ክተብሎ ኣለዋ፣ ምሽ ነቦኣን ንኣሕዋታን ነቲ ቤተሰባን ዘይኮነሲ፣ ንሕብረተሰባን ዘይኮነሲ፣ በል ነቲ እስልምና። ሓታ ረሱል ሰለላሁ ዐለይሂ ወሰለም የውም ኣልቅያማ ክርእይዋ ከለዉ ከም ትኾርዕ፣ እዚታት ኩሉ ክትሪኦ ኣለዋ ማለት እዩ። ኢንሻኣላህ። ሱብሓነላህ። ጀዛከላህ። እታ ብንስባ ናይታ ሓያእ ድበልካያ፣ ሱብሓነላህ፣ ያኒ ጓል ኣንስተይቲ ሲ እንድሕር ደኣ ሕንከት ኣለዋ ኮይኑ፣ ሕፍረት እንድሕር ኣለዋ ኮይኑ ሲ፣ እዚ ምናልባት ሕጂ ንሕና ከም ሰብኡት እንዲና ንዛረብ ዘለና፣ ኩሉ ሰብኣይ ድሕር ደኣ ኢልና ሕጂ ጓል ኣንስተይቲ እንታይ ዓይነት ጓል ኣንስተይቲ ይፈቱ እንድሕር ደኣ ኢሉ ሓያእ ዘለዋ እዩ ድፈቱ። ድሕር ደኣ ሓያኣ ተቐንጢጡ ጓል ኣንስተይቲ ኩሉ ሰብኣይ ይጥንቀቕ ካብኣ፣ ይርሕቕ ካብኣ፣ ኣይደልያን። እዚ ሓንቲ ካብቲ ኣስራር ሰብኡት ድፈትዎ ከማን ንሳተን ክፈልጥኦ ዝግበአን ነገር ማለት እዩ እዚ። ጠብዓን ሕጂ ንሕና ገለ ኣስራርና ኣይነውፅእን ኢና። ላኪን ኣሕዋትና እንደ ንሓን ክነውፅኣለን ኢና። ላኪን እዚኣ ኢንሻኣላህ ሙምኪን ኣብታ ናይ ሒጃብ ሙምኪን ተተዛረብናላ ዝመፅእ ዘሎ ሓለቓ ዝበለፀ ይኸውን። ላኪን እዚ ዓመተን ሕጂ እዚ ናይ ኹሉቅ ዓዚም ስለ ዝኾነ፣ ኣብ ኩሉ ሙስሊማ ላቡዳ እቲ ሓታ ከምዚ ሓያ ዝበልካዮ ፍዕለን እቲ ዝበለፀ ኣኽላቅ ረሱል ሰለላሁ ዐለይሂ ወሰለም ማ የእቲ ኣልሓያ ኢላ ኩልሁ ኸይር ኢሎም ረሱል። ኣልሓያ ሓያ ተልዮ ኩልሁ ኸይር እዩ። ሓያ ድሕር ኣልዋ ጓል ኣንስተይቲ መራ ኸይር ኣለዋ ማለት እዩ። ንምንታይ? ወላ ወዲ ተባዕታይ ከማን ኢሎም፣ ምሽ ጓል ኣንስተይቲ ጥራይ ኣይኮነትን። ሓያ ዘለዎ ኩሉ ኸይር እዩ። ሓደ ኣብ ጓል ኣንስተይቲ ከዓ ዝያዳ ይኸውን። ንምንታይ? ድሕር ርኢና ኩሉ ቅሰሳት ኣሎ። ረሱል ሰለላሁ ዐለይሂ ወሰለም ካን ኣሸዱ ሓያ ክግለጹ ከለዉ ረሱል ሰለላሁ ዐለይሂ ወሰለም ኣሸዱ ሓያ ካብ ምንታይ? ካብ ኢምራ ዓዝራእ ዝኾነት መጀመርያ ጓል ኣንስተይቲ ጓል ንእሽተይ ኣብ ሰብኣያ ገዛ ሰብኣያ ክትኣቱ ኮይና ከመይ ኢላ ትሓፍር? ካብኡ ንላዕሊ ሓያ ነይርዎም ረሱል ሰለላሁ ዐለይሂ ወሰለም። ጠብዓን እቲ ሓያ መጀመርያ ካብ ረቢ ሓያ ክንገብር ኣለና። ሓደ እዚ ክፈልጦ ዘለና። ካልኣይ ከዓ ሓያ ካብ ሓታ ካብ ድኾነ ካብ ኣቦኻ ድዩ ካብ ከባቢኻ ድዩ በል ከምዚ ዝበልካዮ ጓል ኣንስተይቲ ብምንታይ ትምረፅ ሰብኣይ ድመርፃ ተሊኻ ተኢልካ ሓያ ዘለዋ መራ ልክዕ ከም ወዲ ትደራራዕ ትፀፋፍዓ እንተኮይና እንታይ ክገብራ እዩ እዚኣ? ወዲ ልክዕ ወዲ እኳ ኮይኑ ስምዓካ ተኢሉሲ እንታይ ሽሙኣ ካላስ ኣልጊሱ እቲ ሚዛ ዘለዎ ወይ ከዓ ከፍትዋ ዝኽእል ንወዲ ሰብ ኣርሒቑ ማለት እዩ። ስለዚ ሓያ ወላ ኣብ ቁርኣን ተዘኪሩ ኣሎ። هي تأتي ኣብ ግዜ ቅሳ ናይ ሰይድና ሙሳ تمشي على استحياء ሓያ እንዳገበረት መፂኣቶም። ሹፍ ከመይ ነይሮም። ሓታ እሶም ከማን ሓያ ገይሮም። ስኽ ብድሕረይ ኩን ኢሎማ። እቶም ኣንብያ ኩሎም ሓያ ነይርዎም። ወላ ሓያ ዘይብሉ ኩሉ ሓያኡ ድሕር ተቐንጢጡ እንታይ ምኸውን እዩ? ሰብ ኣይሕፍሮ፣ ገጽ ሰብ ኣይብሎ፣ ዓቢ ይብል፣ ንእሽተይ ይብል፣ ገለ ይብል፣ ስቕ ኢልካ እንድዛረቦ ይፈልጥ። ኣብ ሃለ እዚ ቦታ ከምዚ እዩ ዝዛረብ፣ ኣብዚ ቦታ እዚ ከምዚ ክዛረብ ዘይግባእ። ስቕ ኢልካ ገልጠምጠም እንዳበልካ ምኻድ፣ እዚ ሓያ እዚ ምስኣን እዩ፣ ሱብሓነላህ። በል ክንደይ ኣሎ፣ ሓታ ስትና ዓይሻ ረዲየላሁ ዓንሃ፣ መጀመርያ ኣብታ ገዛኣ ዝነበረት ረሱል ኣብኣ እዮም ተቐቢሮም። ኻላስ ዓዲ ነይራ። ከም ክዳና ገለ መለታት ኖርማል ነይራ። ትግንጽሎ፣ ጠብዓን ከምቲ ገዛኣ ደላ ንበይና ስለ ደላ። ኣቡበከር ምስ መጸ እውን ኣቦኣ እዩ። ኖርማል ነይራ። ላኪን ሹፍ፣ ሰይድና ኣቡበከር ምስ ተደፈኑ ሳልሳዮም ኣብታ ገዛ፣ ሰይድና ዑመር። ሰይድና ዑመር ምስ ተደፈኑ ኣብታ ሳልሳዮም፣ ረሱል ወሰይድና ኣቡበከር ወሰይድና ዑመር ምስ ተደፈኑ፣ ሱብሓነላህ፣ ካብኡ ንንዮ ወላሂ ልክዕ ሕጃብ ክትገብር ጀሚራ። ሹፍ፣ ካብ ሞት ከይተረፈ ሓያ ገይራ። ሱብሓነላህ፣ እዚ ተደፊኑ ደሎ ደፊኑ ደሎ ዝሞተ ሰብሲ፣ ሹፍ፣ እዚአን እተን ኣብነት ክኾናና ዘለዋ። ደቂ ኣንስትዮናን ደቅናን ኣሕዋትናን ኣንስትናን ኣዴታትና ኣብነት እዚአን እየን። እዚአን እየን ከዓ ክኾና ዘለዋ። በል ስትና ፋጢማ ትዝክራ ኩሉ ግዜ ትበኪ ነበረት። ያ ረሱል፣ ኣንስቲ ትብለን፣ ናይ ብሓቂ ዲና ንሕናሲ ጅናዛ ናትና ሰብኡት ክስከምዎ እዮም? እዚኣ ተሰክፋ ነይራ። ሹፍ፣ ምስ ሞተትሲ ጀናዛ ናታ ክስክሞ እዚኣ ሓያ ገይራ። ምስ ሞተት ከማን። ስለዚ ብዙሕ ቅሳ ኣሎ፣ እቲ ናይ ሓያሲ ክንደይ ደረጃ ከም ዘለዎ ኣብ ዲን ናትና ማለት እዩ። ፈሱብሓነላህ። እዚ ሕንከት ክህልዋ ኣለዎ። እዚ እቲ ሚዛ ናይታ ጓል ኣንስተይቲ ማለት እዩ። ነዓም። ዝያዳ ከዓ ፍቱው ኣብ ዲን። ሱብሓነላህ። ዲን ፍቱው፣ ረቢ ዝፈትዎ። በል ረሱል ሰለላሁ ዐለይሂ ወሰለም ኢሎምና፣ الإيمان بضع وستون أو بضع وسبعون شعبة። 60 ገለን፣ 70 ገለን ኣቢሉ እዩ እቲ ናይ ኢማን ክፍልታት ኢሎም። እታ ዝለዓለት قول لا إله إلا الله። እታ ዝለዓለት እያ እዚኣ፣ ናይ ረቢ ግቡእ እያ፣ ግቡእ ናይ ረቢ እያ። ወታ ታሕተት ኢሎም፣ إماطة الأذى عن الطريق። ሓደ ሰብሲ ካብ መገዲ ዝጎድእ ነገር፣ እሾኽ ድዩ፣ ጥርሙዝ ድዩ፣ ገለ ዝጓዳእ ነገር ድዩ፣ ድዕንቅፍ እምኒ ድዩ፣ ከልግስ ከሎ ካብቲ መገዲ ናይ ወዲ ሰብ። كذلك الحياء شعبة من الإيمان. شوف الرسول صلى الله عليه وسلم ክሳብ ክንደይ ምዃኑ እቲ ደረጃ ናይ ሓያ ሕንከት። ሓደ ክፋል ናይ ኢማን እዩ። ናይ ኢማን ማለት እዩ። ሹፍ እቲ ደረጃ ናቱ። ስለዚ ከምዚ ከሎ እቲ ቦታ ናይ ሓያ ሕንከትሲ ሓደ ሰብ ሱቕ ኢሉ ሸለል ኢሉ ክሪኦ ይኽእል። ላላ ዘመን ደምፅኦ እንድዩ። ከላ እዚ ናይ ቅድም እዚኣ ሱቕ ኢላ ተዓቢጣ ኣይትፈልጥን እያ፣ ድሕርቲ እያ። ሎሚ ከምኡ ኣይኮነን። ክትጥርጥር ኣለካ፣ ሱቕ ኢልካ ምስ ተኣሽሙ ምስ ዝበሎ ሰብ ክትጎይ ኣለካ። ላ ከምቲ ዝኾነ ላ ወዲ ብሕልፊ ዝኾነ እስላማይ ሙእሚን ገይርዎ ሰብ ጽቡቕ ተገይሩ ጽቡቕ ትገብር ኢሎም ረሱል። من صنع الناس تصنع معهم إذا أساءوا፣ እንተ ደኣ ሕማቕ ገይሮም ምስኦም ክትብል የብልካን። ላ ሕማቕ ተገይሮም ጠጠው ክትብል ኣለካ። ኣነ ንምንታይ ንረቢ ከርዲ እምበር ንሰብ ከርዲ ኮንኩን ተኸሊቐ። ወላ ኩሉ ዓለም ድሕር ሕማቕ ከይዱ ኣነ ሕማቕ ኣይከይድን። ኩሉ ዓለም ተከፊሩ እንሻኣላ ኣነ ንበይነይ ክኣምን እየ ብረቢ። ንሰብ ኢለ ኮንኩን ኣሚነ ጎይታይ። ኣነ ንሰብ ኢለ ኮንኩን ጣዓት ረሱል ዝገብር ዘለኹ። ኣነ ንሰብ ኢለ ኮንኩን ሓያ ዘለኒ፣ ሰብሪ ዘለኒ፣ በቲ ዝበልካኒ ክኸይድ መገዲ። ያ ረቢ ንሰብ ኢለ ኮንኩን ንዓኻ ኢለ እየ። ስለዚ ናይ ሰብ ምብዛሕ ምውሓድ ኣይግድሰንን ኢሉ ኣብዚ ጠጠው ተይላ እታ ጓል ኣንስተይቲ እቲ ደረጃ ናታ ፍዕለን ረቢ ፈልጥ እዩ ዝበፂሕዎ ዘሎ ሙሲባ፣ እዚ ፊተን በዚሕዎ ዘሎ። ኣብዚ ግዜ እዚ ድሕር ከምዚ ዓይነት ሓያ፣ ከምዚ ዓይነት ጠባይ ኣርእያ፣ ባህርያት ኣርእያ፣ ረቢ ክንደይ ኣጅሪ፣ ኣድዓፍ ኣጅሪ ከም ዘለዋ ክትርስዖ የብላ። ያ ሰላም፣ ያ ሰላም። ንዕኡ እውን ከማን እኮ ነቢ ዓለይሂ ሰላቱ ወሰላም "إذا لم تستحي فاصنع ما شئت" ኢሎም። ነዓም፣ ወላሂ። ድሕር ደኣ ሓያኻ ደይደለኻ ክትቀንጥጣ እንድሕር ደኣ ደሊኻ ቀንጥጣ፣ ድላይካ ግበር። ስብሓን ግን እቲ ናቱ ፍዳይ ክትረኽቦ ኢኻ ማለት እዩ። እቲ ኣበሃህላ ናይዚ ሓዲስ እዚ እቲ ሰብ ክፈልጦ ምእንቲ ማለት እዩ። ስለዚ ጠባይ ናይ ጓል ኣንስተይቲ ንሳ ሓብሓቢት ቆልዑት ስለ ዝኾነት፣ መምህር ናይ ቤተሰብ ስለ ዝኾነት፣ እቲ ኣጅያል ሕብረተሰብ ካብ ኢዳ ድወፅእ ስለ ዝኾነት፣ ኣገዳስነት ናቱ ወይ ድማ ናታ ክብ ዝበለ ይኸውን ሓታ ካብቲ ሰብኣይ ንላዕሊ ማለት እዩ። ባረከላ ፊክ ሼኽና፣ ብጣዕሚ ኣስተፊድና። ባረከላ ፊክ። ኣፂሩ እቲ ወቕቲ ግዜ ሃብናኩምን ኣብሽሩ፣ ኣብሽር። ጀዛከላ ኸይር። መሐበሪ ጌርኩምና፣ ጀዛኩምላ ኸይር። ጀዛከላ ኸይር። ክቡራት ኣሕዋት፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ እንሻኣላ ብሰላም ክንራኸብ ንረብና ስብሓነሁ ወተዓላ እንዳለመና፣ ሎማዓንቲ ኣሰላሙ ዓለይኩም ወረሕመቱላሂ ወበረካቱሁ። شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.